ኣብ ንኡስ ዕድመይ ልበይ ብድንግሉ። ኣብ ቲክቶክ ዝፈጠሩኻ እኮ ዓጻ። መሓየኳ። በቃ። ንሕና ንሰኣል ድላይና ንግበር ግን ድላይ ኣይትና ክዛረብ። ሰላም ሰላም ዝኸበርኩም ተኸታተልቲ ናይዚ ሚድያ፣ ዳሕና ዲኹም? ከመይ ትጸንሑ? ቅዱስ እያ ተመሊሰ መፂአ እኒአኹ። ንሎማዓንቲ ዘለኹም ካብ ዝመፃኹ ቪድዮታት ንዓኹም ምሳኹም ዝናነይና ደስ ዝባሃሎ ቪድዮታት እኒአው። ሓድሽ ቤተሰብ ተሃሊኹም ኩልኹም ሰብስክራይብ እናገበርኩም ጀምሩ። እዚ ቪድዮ ዝተመቸኩም ላይክ እናገበርኩም ጀምሩ። ኣሕዋት እስኪ ንኽላ ቪድዮና ወስድኩም። እስኪ ኣሕዋት ከም መጀመሪት ቪድዮና ክትኾን እስኪ ብዛ ዘላ ቪድዮ እስኪ ንጀምር። ዳህላካውነት ዕንደራ ይበሃል እዚ ይብለና ኣሎ ማዕበል፣ ኣብ ቤት ማሳጅ ቤት ይመስለኒ እንተዘይተሳሒተ ንረዮ። ንሕና ሰብ የብልናን ድዩ? ኣሕዋት ኣይኮና። ቡና እዩ ዝህበን ሓፍተይ። ከመይ ኢለ እሞ ዝግብ ኣይስምዖምን ድዩ? እዋ፣ ኩሉ ሰብ ኣበይ ደቂሱ ኣሎ? ሸር በልዎ፣ ሸር ክብል ኣይክእልን። ሸር በልዎ ኣብ ኩሉ። ይስምዕዎ ኩሎም። ንኩሎም ጸዓዱ ምሳኹም ዘለዉ ኣርእይዎም። ኣብ ጎደና ወጺኹም ኣነ ዚና በልዎም። ዚና በልዎም፣ በጃኹም ከምዚ ጌርኩም ንሕና ዚና በልዎም። ፕሊዝ። ዋይ ኣነ። ጽቡቕ እዩ ዘሎ ማዕበል ሕዚ። እሺ። ኣዳ ኣዳስ ሓዊ ኣለኹ ኮይነ እምበር። ኣይ፣ ኣብ ኣሜሪካ ሁሉ ወይ ኣብ ገለ ሁሉ መናወጽኩ፣ ወላ ናብ ሊብያ ዋረድኩ። ኣታ ክወጽእ ዘይከኣቱ ዘይክእል ኮይነ በጃኹም። ኣጉስን እንዶ። ኣታ ፓስፖርት ዘለኩም፣ ኩሉ ዘለኩም። በሽትያ፣ በሽትያ፣ ነዲርና ኢና ንዛረብ፣ ናይ ብልብና ኢና ንዛረብ ዘለና። ፍትወት ናይ ሜድያ ኣለና ኣይኮን፣ ክንረአ ኣይኮናን። ወይ ማዕበል፣ ወይ ክንረአ ማዕበል። ኣይኮናን መፂናኩም ዘለና። ክንረአ ኣይኮናን መፂናኩም ዘለና። ገፅና ካብ ገፅና ኣንብብዎ። ፅቡቕ ኒያ ዘለና፣ ፅቡቕ ኣይለና ትሪእዎ ኣለኩም። ክንረአ ኣይኮናን ሜድያ ንመፅእ ዘለና። ሓውና ማዕበል ድሕሪ ዝኹሉ እሺ፣ ናፅል። ሓውና ማዕበል ድሕሪ ዝኹሉ ዝቐነየ ምስ ህግደፍ ግጭት ኣብ ቱርኪ ኣብ ምዝዋር እዩ ዝርከብ ዘሎ። እዝግያ! ተተባዓዲ እስኪ ኣድ ሕቑቕ ኣይሰብርዮ እቲ፣ ሕቑቕ ኣይሰብርዮ። እዋይ በዓል ኣደይ ኩስቶ፣ በዓል ኣደይ ኩስቶ ገንዘብ ክንበላ ርእያ። ገንዘብ ክንበላ ርእያ። ጽቡቕ ገይረ ማዕበል እዛወረሉ ኣሎ። እዝግያ! እዋይ! እስኪ፣ እስኪ፣ ወይ ዳዊ ሓፈርና ወፅእ፣ ከም ሓፈርና ወፅእ። ቸላ። ኣነ ዓዲ። እዋይ! እዋይ፣ ዕድመ ዘይብካ ሳይ ዘይትርኢ። እ? ተዛውረሉ ዳ ዝሓወይ፣ ገንዘብ ህግደፍ እዩ፣ ብልዓይ ዳ ጽቡቕ ጌርካ። እ። እዞም ደለይቲ ፍትሒ ኸኣ ሃየ ቁሩብ ፈይፈይ ኣብሉለይ፣ ፈይፈይ ኣብሉለይ፣ ኣነስታይ ምዃነይ ዝሕቆ እኮ ተሰኪፈኩም እኮ እምበር ዝሕቆ እኮ በቃ ኩሉ ግዜ ስግድግድ ዝብለኒ፣ ጽዕንዕን እኮ እዩ ዝብለኒ፣ ጽዕንዕን ይብለኒ ከይዕረፍኩ ዜና እንዳሕለፍኩ። ኣቱም ሰባት ንዑ ከም ሰብ ኣምስሉኒ። ኣነ በዚ ቱርኪ ገጸይ ክኸይድ፣ በዚ ቱርኪ ገጸይ ክኸይድ የድልየኒ እዩ ከምስታት። የድልየኒ እዩ ከምስታት፣ ሕቆይ ቆርዓራዕ እናበለ እዩ እዞም ኣሕዋተይ መዓረይ። የድልየኒ እዩ በዚ ቱርኪ ገጸይ ክኸይድ፣ ፈይፈይ ኣብሉ ኢኹም እዞም ኣሕዋተይ። እዝግያ! እንታይ እሞ ክንብልና መቸም። ንጥዕና ግበረልካ ማዕበል ሓዊ። ንጥዕና ግበረልካ፣ እ? ንስትራክቸር ግበረልካ ዝሓወይ፣ ንቅርጺ ግበረልካ፣ እ? ንደቨሎፕመንት ግበረልካ ዝሓወይ። ኣየሳእንና። ጋዜጠኛ ነሽነሽ ኣብ ሃገረ ጀርመን። የቐንየለይ። ወይ ማዕበል። እሺ፣ ካሊእ እውን እኒሀ እስኪ ንረኣዮ። ኦ፣ ሮማንቲክ። Yes, romantic. Happy anniversary, my friend. Happy anniversary. እንታይ እዚኣ ኣሕዋት? ኣነ ይፈልጣ እዚኣ። ማት። እዚኣ ይፈልጣ፣ እዚኣ ፍልይ ለለት እያ። እንታይ እዚኣ? How you feel now? I don't know my name now. Okay. God, wow. That's good. No more stress. More stress. No stress now. Okay. No stress. ፖው ትሪትመንት ብቻ። እስኪ ኣሕዋት ከምቲ ዝሪኦኹም ወይ ዝመስል ናይ ማዕበል ቪድዮ እስኪ ሓሳብ ተሃሊኩም ኣብዚ ቪድዮ እዚ ሓሳብኩም ኮመንት ክትገልጹ ትኽእሉ ኢኹም። ንቕጽል እስኪ ናብ ትቕጻል ዘሎ ቪድዮና። እስካብ ኣብዚ ኸዓ ኣብ ምዝንጋዕ ከለኻ ማዘር ደዊላ ምስ ዘይትቕበላ ይብለና ኣሎ። ዝጽበየካ ነገር ካሊእ እዩ። እሺ። ኤርምያስ፣ ኣንዘር ዘኮነ ቴሌፎን ኣልዕላ፣ ኣልዕላ ኣዲኻ እንታ መናጢ ወዲ ሰበይቲ። 24 ኣወር ኣብ ደገ ጽናሕ ከርእየካ እዩ። ወዲ ተመናጢ ማዘር እያ። እሺ፣ ናጽር እስኪ። እዚኣ ማት ልገጠሞ ሰብ፣ ለወፅሐ ሰብ ይፈልጣና። እስኪ ለወፅሐትኩም ተሃሊኩም ኣማየ ሓሳብኩም ኮመንት ላገልጽኩም። ናጽል፣ ኣብዚ ከዓ ትንባኾ ዝወስዱ እሞ ገዛ ከማን ከዓ የብሉን። ትንባኾ ገዛ ከኣቱ የብሎም። ዝሰቲ ሰብሲ ንቤተክርስትያን ክኣቱ፣ ትንባኾ ዝሰቲ ሰብሲ ንቤተክርስትያን ክኣቱ ይኽእል ድዩ? መጀመርያ ትንባኾ ዝስሕብ ቤተክርስትያን ክኣቱ ዶ ይኽእል? ይኽእል። ትንባኾ ዝስሕብ ሞ ገዛ እውን ክኣቱ ይግባእ። ዓይነት። ዲቁ፣ ዲቁ ሕደግ፣ ዲቁ ሕደግ፣ ዲቁ ሕደግ። መእረምታ ምሃብ ብቻ እዩ ጽቡቕ እምበይ ሕደጉ ጸወታ እዩ። እንታይ እስኽን ሚክንስ እንታይ ይኹን? ኣነ ኸዓ ኣሕዋት ኢና ኢለዮ። እወ፣ እንታይ ከ ኣነ ለዓል? ኣሕዋት እንዲና። ጎረቤት፣ ጎረቤት። ጎረቤት ኢና። ኣዮ፣ ከይጋጥም እዩ። ልመን ላየ። ኣረ ሕደጉ። ዋይ። ጎዲኽኒ ልበይ፣ ወይ ኣነ። ወይ ኣነ። ግን ኣነ ሃምዚ ክትብልኒ እየ ሓስዩ ነይረ፣ እሺ? ሃምዚ ገይርክ ልበይ ስርር ክተብልኒ። ኣነ ዝኹላይ ፍቕረኛ እያ እናበልኩስ ሓወይ ኢልኺ ብታክል ክትወርድኒ። ወይ ኣነ። ንዳያና ኣሚንኻ ስኻላ። ምስኪን። ንቐጽል እስኪ። ኣይ ሚኪ። መሪጸ። የስ። ውይ፣ ማዕረይ። ውይ፣ በስመ ኣብ። እስከ። ወይ። ስጋ ማዘር ይብልካ ኣለኹ። ብጣዕሚ ይፈትዩኻ። ጽቡቕ። ኦኬ፣ ንኸድ። ምንም ነገር የብሉ። ጥሩይ እዩ ምሽሮ ከምቲ ኣነ ዝፈልጦ። ማይኒ ማርያምን ናይ ሰብ ፍቕሪ ኩሉ እዩ ወሰኽ። ፏ፣ ራዮ። ኤዱ ደኣ እሞ ኣበይ ትቑጸር ኮንኪ ኢኺ ምሳና? ንኹሎም ተጋሩ ኣብዚኣ ዘለዉ ፈትዉኻ። ሰገነይ። ዝቆልዓ ዚናን ሰገነይ እየ ዝፈቱ ኣነ ካብ ኤርትራውያን ኣብ ሚድያ ማለት እዩ። ራያ ኣይተጋገኺ ይብሉ ኣለዉ። 170 ሰባት እዚኣ ንፈትወካ ኢና ይብሉኻ ኣለዉ። ኤርትራውያን ኩለኹም ከም ዝቆልዓ ዝኾኑ ክፈትወኩም። ኣይትጽረፉና መጻኹም። ኣርባዕተ ነጥቢ። ኣይጸርፉኺ ድዮም? ከመይ ኣትላ በስመ ኣብ። ይጸርፉኺ ድዮም? ያ ይጸርፉኒ፣ ይጸርፎም ምሽ ናተቆራረጸ ፖስት ይግበር ካብኡ ለይፈልጦ ኤርትራዊ ይጸልአኒ ገለ። እምበር እኮ ኣነ ለይጸረፈኒ ኣይጸርፍ። እወ፣ እወ፣ ኖርማል እዩ፣ ደሓን እዩ፣ ጸሪፉኒ ኢልካ ብዙሕ ኣይትገደስሉ። ኦኬ። ካብ ክሳድ ንላዕሊ እየን፣ ካብ ትጸርፍስ ካብ ክሳድ ንላዕሊ እየን፣ ምጨሮም ገለገለ፣ ካብ ክሳድ ንላዕሊ ኢና ንጻረፍና። ካብ ልብና ኣይኮናን ኩላትና። ጀለስ ትማሊ ኤርትራውያን ኣጓላት የተፍቅሩ ለዋለቶም ነይራ ዞም መወዳት። ባዕላ ፍቕሪ ጠበብ ኢልዋ እኒኦ። ወይ ጉድ፣ ማት ኣብ ርእስኻ ክሳብ ትበጽሕ ልበሃል ነገር ሓቂ። እሺ፣ ንቐጽል። ካብ ወላ ሓንቲ ነገር እዩ ደይ ኣሰረኒ ሓዳር። ካብ ወላ ሓንቲ። ደስ በለኒ ይሰርሕ ሰብኣይ። በዚ ኣጋጣሚ እዚ በቃ ምስጋና ይግብኦ እዩ። እዚ ሓዳር ምስ ገበራ ኮፍ በሊ፣ ኣይትውፅኢ፣ ኣይትስርሒ ገለ ዝብል ሰብ ኣይኮነን። እኳ ደኣ ኣብ ስርሐይ ዘተባብዓኒ፣ ኣብ ጎነይ ዝኸውን፣ ሓላፍነት ዝስምዖ ወዲ እዩ። ክዘናጋዕ እንድሕር ደልየ ይዘናጋዕ፣ ክሰርሕ እንድሕር ደልየ ይሰርሕ። በቃ ሙሉእ ናጽነት ዘለዋ ሰብ እየ በቃ። ወላ ሓንቲ ኣይትረፈንን፣ ኣይተኣሰርኩን። እኳ ደኣ ዝያዳ ናጽነት ረኺበ። ዊንታ፣ እስኪ ኣሕዋት ናይ ዊንታ ቪድዮ ከምቲ ዝሪኦኹሞ እዩ ዝመስል። እስኪ እዚ ኸዓ ጥይት ነው ይብለና ኣሎ፣ እንታይ እዩ? እኮ እዛ ደኣ ቤቢ ትብለላ ፍርቂ ገጻ ናይ ክጽልኦ። ጓል ኣትያ። እ? ቤቢ ኢኻ ትብል ዘላ። ክንደይ ትበሃል? ፕሮፋይል ኣትዩ ቸክ ይገብር ኣሎ። ሄሎ። ቸክ ገይርዋ ወፂኡ። ጥይት ነው፣ ጥይት ነው፣ ጥይት ነው። ኣይ ፍትሒ። ጥይት ነው። ዛንዛር። እሺ፣ ኣታ ሞይተ ይብለና ኣሎ እዚ ኸዓ። እሺ፣ ማይክል ጃክሰን ትፈልጦ ዶ? መን? ቅዱስ ሚካኤል? ኖ፣ ኖ፣ ማይክል ጃክሰን። ኣይፈልጦን እየ። ኣብርሃም ኣፈወርቂ ትፈልጦ ዶ? መን? ኢሳያስ ኣፈወርቂ? ዋላ ኣብርሃም ኣፈወርቅና ኢሳያስ ኣፈወርቂ ሳሚ ጌርካ ኢኻ። ዋ፣ ሚሊ ሕደግ እንዶ፣ ሚሊ ሕደግ እንዶ፣ ይዛኻ ሕደግ እንዶ። ትግርኛ፣ ትግርኛ እዩ፣ መዓረ ትግርኛ እዩ። ህዋ። ኢሳያስ ኣፈወርቂ ችግር የብሉን። ትፈልጦ ኢኻ? ይብልዎ ይሰምዕ፣ ግን ታሪኽ የብሉን። ትፈትዮ ደራፊ መን እዩ ሚሊ? ዝፈትዎ ደራፋይ የማነ ባርያ። የማነ። ኣይ፣ እሺ። ጣጣ። ሽኮር ሽኮር ጣጢ ካብ ኩሎም ሽኮር ጣጢ ሽኮር። ንባዕሉ ደሪፉ መጨረሻ። ሽኮር ሽኮር ጣጢ ሽኮር ሽኮር ጣጢ ሽኮር ሽኮር ጣጢ ሽኮር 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 ጣጢ ሽኮር ሽኮር ጣጢ ሽኮር ሽኮር ጣጢ ሽኮር ሽኮሪና ወይ ካብ ኩሎም ሽኮሪና ጣጢ ሽኮሪና ወሲድዋ ወሲዳቶ ከብለካ ድሕሪ ቁሩብ ግዜ ክሸይፈካ ወደደይ ማዓረይ ኩላ ከዛርባ ወደደይ ማዓረይ ከዛርበካ ከዛርባ ኩላ ሓምሊ ቀይራ ንኩላ ጣጢ ሽኮራ ወደደይ ማዓረይ። ይገረልካ እንታይ ደንለካ ኢና ንሕና ጣጣ። እስኪ ብዚ ከዓ እዝግዮ። ዋእ ይብል ኣሎ። እዚ ሕጂስ ርግጽ ኣቢልካ ሄኖ ኣንጭዋ ትሕርኦ እምበር። እዋ እንታይ ኮይኑ? ቴንከይ ትህብኒ ክመጽእ። ተረዊ እባ ተረዊ እባ ንዓኻ ወይ ለከ ተረዋኢት ንስኻ እባ ተረዋ ንዓኻ። ሰብ ተበላሽኒ ኣሕዋት፣ ማለት ሰብ ኣብ ጽቡቕ ኩነታት ይኾነ እዩ። ብጣዕሚ ብጣዕሚ ሰብ ተበላሽኒ። ወት። እንደው ሕጂ እኮ ክንደይ ዝፍክሩ ክህልዉ ይኾኑ። ዋይ ነዚኣስ ተዝሕዛ፣ ዋይ እዚኣስ ተዝረኽባ። ንጽ ምስ ንዓ ኣሎ እባ ንዓ ርእየካ ኣይትጠዓስን ኢኻ ከማን ሓቢቢና። ዌልካም ሃኒ። ንሕና ናትና ፍቕሪ ብቴስታ እዩ ኣይኮነን። ዛይድ ዓይነይ ማይ ላቭ። ሰብ ተበላሽኒ ኣሕዋት፣ ሰብ ተበላሽኒ። ብቻ እስኪ ሓሳብ ተሃሊኩም ሓሳብኩም ኮመንት ላገልጽኩም። እስኪ ብዙሕ ኣሕዋት ናይ መጨረሻ ቪድዮና ኮን እስካብ ዘሎ ቪድዮ ሪና ንመለስ። ቪድዮ ብቲክቶክ ዝፈጠሩ ካብ ተዓጽ መሓዮ እኳ በቃ ንሕና ንሰኣል ድላይና ንግበር ግን ድላይ ኤርትራ ክዛረብ። በቃ ሸላ ዓርከይ ሶሪ ሶሪ። መሓዮ ካብ ለካ መሓዮ ሓቂ ትዛረብ መሓዮ መሓዮ። ተን በዓል ንሰ እንታይ ይብላ? ሸላ ልኢኽዎ እንዲ ሸላ ሰብ ርኢኽዎ እንዲ ይብላ። ባዕልኹም ነብስኸን ዘይፈለጥክን ንግዜኽን ባዕልኹም ኣይፈለጥ። ዕምባባይ ሰላም ዲኺ? ኩላትኩም ለኳት ደቂ። ደበይ ደሓን ኣይኮንኩም እንዲኹም ደኣ። ከሊእ ጸገም ኣለዎ እንዲ ሸላ። ዋላ ኣብ ንኡስ ዕድመይ ልበይ ብድንግሉ ብመሽረቢ ኣዒንተይ ንብዓተይ ውሒዙ ንእሾኽ ብእሾኽ ክንቕሱ ወሲነ። እዚኦም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ኩልኩም ሰብስክራይብ ምግባር ከይትርስዑ። እዚ ቪድዮ ዝተመችኩም ላይክ ላገርኩም ፒስ ይመችኩም ደቂ ዓበይቲ።